ሬድዮ ኤረና። ኣብ እስራኤል ንሓደ ኤርትራዊ ብካራ ብምቕታሎም ዝተኸሱ ሰለስተ ኤርትራውያን ናብ ፍርዲ ቀሪቦም። ኣብ ሱዳን 29 ኣባላት ጸጥታን ሃገራዊ ድሕነትን ስርዓት በሺር ነበር ንሞት ተፈሪዶም። ኣብ ኢትዮጵያ ብዕጡቓት ዝተጨውዩ ሽዱሽተ ቆልዑ ተቐቲሎም። ኣርእስታት ዜና ክትከታተሉ ጸኒሕኩም ክቡራት ሰማዕትና፣ ዝርዝራቱ ይቕጽል። ኣብ ዝሓለፈ ወርሒ ከተማ ቴል ኣቪቭ ንሓደ ኤርትራዊ ብኻራ ከም ዝቐተሉ ዝተኸሱ ሰለስተ ኤርትራውያን ኣብ ድሮ ሓድሽ ዓመት ናብ ፍርዲ ቀሪቦም። ንሳቶም ኪሮስ ተስፋሚካኤል ንዝተባህለ ኤርትራዊ ደጋፊ ህግደፍ ብምዃኑ ጥራይ ብካራ ወጊኦም ከም ዝቐተልዎ እዩ ዝጠቅስ ጸብጻብ ሃረጽ። ኣብቲ ቅትለት ምትሕብባር ነይርዎ ተባሂሉ ዝተጠርጠረ ራብዓይ እውን ክሲ ቀሪቡሉ ኣሎ። ኣብ ዝሓለፈ ወርሒ ኣብ እስራኤል ደቡብ ከተማ ቴል ኣቪቭ ከባቢ ሃክቲቫ ሓደ ኤርትራዊ ብኻራ ክቕተል እንከሎ፣ ካልእ ዲያቆን ድማ ተወጊኡ ሕክምና ይግበረሉ ከም ዘሎ ይፍለጥ። ነቲ መጥቃዕቲ ዝፈጸሙ ኤርትራውያን ብናይ ጎደናታት ካሜራ ስለ ዝተሳእሉ ነዊሕ ከይጸንሑ እዮም ብፖሊስ ተታሒዞም። ኣብ እስራኤል ኣብ መንጎ ደገፍትን ተቓወምትን ህግደፍ ክረአ ዝጸንሐ ምስሕሓብ ጸጸኒሑ ናብ ጎነጽ ክዓርግ ይረአ እዩ። ኣብ ሱዳን ኣንጻር ስርዓት ኣልበሽር ኣብ ዝካየድ ዝነበረ ህዝባዊ ተቓውሞ ወዲብኩም ብዝብል ሓያሎ ሰባት ብምቕታሎም ዝተኸሱ 29 ኣባላት ጸጥታን ሃገራዊ ድሕነትን ብሞት ክቕጽዑ ተፈሪዶም። እቶም ኣባላት ጸጥታን ሃገራዊ ድሕነትን ነበር ኣብ ተቓውሞ ዓብዪ ግደ ከም ዝነበሮ ዝግለጽ ወዲ 32 ዓመት መምህር ኣሕመድ ኣልኽያር ኣብ ከሰላ ካብ ዝርከብ ገዝኡ ኣሲሮም ድሕሪ ምውሳዶም ብሕሱም መግረፍቲ ቀጥቂጦም ከም ዝቐተልዎ እዩ ቀዳማይ ክሲ ቀሪቡሎም። እቲ ኣብ ልዕሊ እዞም ኣባላት ጸጥታን ሃገራዊ ድሕነትን ዝተዋህበ ናይ ሞት ብይን ፍትሒ ከም ዝተዓወተ ዘረጋግጽ እዩ ክብል ማሕበር መማህራን ሱዳን ሓጎሱ ገሊጹ። ኣብቲ ቅድሚ ሳልስቲ ዝወዓለ መጋባእያ ካልኦት ኣርባዕተ ኣባላት ጸጥታን ሃገራዊ ድሕነትን ነፍሲ ወከፎም 4 ዓመታት ክእሰሩ ክፍረዶም እንከሎ፣ ሸውዓተ ድማ ካብ ገበን ናጻ ተባሂሎም ተፋንዮም። ንሱዳን ን30 ዓመታት ዝመርሐ ዑመር ሓሰን ኣልበሽር ንምእላይ ህዝባዊ ናዕቢ ኣብ ዝተጓሃሀረሉ፣ እሙናት ናይቲ ስርዓት ዝነበሩ ኣባላት ጸጥታን ሃገራዊ ድሕነትን ኣብ ልዕሊ ህዝቢ ብዙሕ ግፍዕታት ከም ዝፈጸሙ እዩ ዝግለጽ። ብብልሽውና ን2 ዓመታት ክእሰር ኣብ ዝሓለፈ ወርሒ ዝተፈርዶ ፕረዚደንት ነበር ኣልበሽር እውን ኣብ ልዕሊ ሰልፈኛታት ንዝተፈጸመ ቅትለትን ካልእ ግፍዕታትን ብምእዛዙ ካልእ ክሲ ተመስሪትዎ ኣብ መስርሕ ምጽራይ ይርከብ። ኣብ ኢትዮጵያ ክልል ኣምሓራ ከባቢ ጸገዴ ብዕጡቓት ካብ ዝተጨውዩ ሸሞንተ ቆልዑ እቶም ሽዱሽተ ከም ዝተቐትሉ ማዕከናት ዜና ካብታ ሃገር ሓቢረን። እቶም ዕጡቓት ነቶም ዝጨወይዎም ቆልዑ ንኽለቅዎም ነፍሲ ወከፎም ኣስታት 500,000 ብር ወይ ድማ ኣስታት 16,000 ዶላር ክሓቱ ምጽንሖም ንስድራ ቤታቶም ብምጥቃስ እተን ማዕከናት ዜና ገሊጸን። ይኹን እምበር ስድራ ቤታቶም ክኸፍሉሎም ብዘይምኽኣሎም ነቶም ሽዱሽተ ክርሽንዎም እንከለዉ ሓደ ድማ ቆሲሉ ኣብ ሕክምና ተዓቒቡ ይርከብ። እቲ ሻምናይ ግና ብዘይ ዝኾነ ጉድኣት ክሃድም ከም ዝኸኣለ እዩ ተሓቢሩ። ነቶም ቆልዑ ዝጨወዩ ዕጡቓት ዝኾነ ፖለቲካዊ ዕላማ ዘይብሎም ሸፋቱ ምዃኖም እዩ ዝንገር ዘሎ። ኢትዮጵያ ኣብዚ እዋንዚ ምስ ፖለቲካ፣ ብሄር፣ ሃይማኖትን ተራ ስርቅን ዝተተሓሓዘ መዓልታዊ ቅትለት ዓሰርተታት ሰባት ዝረኣየላ ሃገር ኮይና ምህላዋ ዝተፈላለዩ ወገናት የገንዝቡ። ብቐዳማይ ሚኒስተር ኣብይ ኣሕመድ ዝምራሕ ሓድሽ መንግስቲ ኢትዮጵያ ኣብ ስልጣን ካብ ዝመጽእ ናብ ካልኣይ ዓመቱ ተቓሪቡ ክነሱ፣ ጸጥታን ድሕነትን ዜጋታት እታ ሃገር ከውሕስ ብዘይምኽኣሉ ብተሪር ይንቀፍ። ዜና ኣብዚ ይፍጸም። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። መደብ መንእሰያት ኣብ ሬድዮ ኤረና። ሰላም ዝኸበርኩም ሰማዕቲ ሬድዮ ኤረና፣ ብፍላይ ከኣ መደብ መንእሰያት፣ ከመይ ትቕንዩ? ሎሚ ሓሙስ መበል ካልኣይቲ መዓልቲ ናይ 2020 እያ። ንኹልኹም ኣኣብ ዘለኹሞ ርሑስ ሓድሽ ዓመት፣ ዓመት ሰላምን ራህዋን፣ ዓመት ፍቕርን ምክብባርን፣ ብፍላይ ከኣ ከም ኤርትራውያን ካብ ዝዓናቕፍ ጓል መንገዲ ወጺና ምስ ክውንነትና ንራኸበሉ ዓመት ይግበረልና ትብለኩም መደብኩም መደብ መንእሰያት። መደብ መንእሰያት ኣብ ሬድዮ ኤረና። ሓድሽ ዓመት ኣብ መብዛሕትኡ ክፋል ዓለም ዝበዓል በዓል ኮይኑ፣ ሰባት ምቕያር ናይዚ ዕለት ምኽንያት ብምግባር ዝተፈላለዩ ትምኒታቶም ዝገልጽሉ ኣጋጣሚ እዩ። ከምኡ እውን ጉዕዞ ከይዲ ህይወቶም ዝግምግምሉ መድረኽ እዩ። ወዲ ሰብ ነቲ ክገብሮ ወይ ከዓ ነቲ ክኾኖ ዝደሊ ነገር ብመደብ ወይ ከዓ ብፕላን ክገብሮ ምስ ዝብገስ፣ ዝበዝሕ ሚእታዊቱ ዕዉት ከም ዝኸውን ይንገር። ስለ ዝኾነ ከዓ ወላ እውን ዝተፈላለያ ትካላት ኣብ ሓድሽ ዓመት ኣብታ ዝሓለፈት ዓመት እንታይ ጌርና፣ እንታይ ከተሪፉና፣ ኣብዛ ትመጽእ ዘላኸ እንታይ ክንገብር ኢና ዝብል ብናይ ግዜ መቓን ክቐምጥዎ ይረኣዩ። ሓንቲ ዓመት 365 መዓልታት ኣለዋ። ካብታ ሓዳሽ መዓልቲ ጀሚርካ ድማ ኩለን ነናተን ደቓይቕን ሰዓታትን ሓቒፈን ይርከባ። እታ ናይ መጀመርያ ደቂቕ ናይታ ኣብቲ ዓመት ክትገብሮ ዝመደብካ ነገር መጀመርያ እያ። ኣብተን ነፍሲ ወከፍ መዓልታት ድማ ነናተን ታሪኽ ስራሕ ኣለን። እምበኣርከስ ሓድሽ ዓመት ምኽንያት ብምግባር ኣብ ፌስቡክ ዝተጻሕፉ ኣነቓቓሕቲ ጽሑፋት ከነቕርበልኩም ኢና። ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሪ እየ። ሰናይ ጻንሒት። ሬድዮ ኤረና። ዕዉት ሓድሽ ዓመት 2020 ይኹነልካ። ካብ ምብዕዛዝካ ተበራቢርካ፣ ረሲዕካዮ ዝጸናሕካ ሓይልኻ ዘኪርካ፣ መሰል ምንባርካ እተረጋግጸሉ፣ እተመንጠልካዮ እተማልሰሉ ዓመት ይኹነልካ። እዚ ዓመት እዚ ዋና ገዛእ ርእስኻ ብምዃን ንናብራኻን ውሳኔታትካን ክትቆጻጸሮም እትትንስኣሉ ይኹነልካ። ኣብ ውሽጢ ሃገር ትሳቐ ዘለኻ ኹን ክሳዕ ምጥፋእ መሬት እተሰጎካ፣ እዚ ሓድሽ ዓመት እዚ ቀያሲ ዕምርኻ እትኾነሉ ዘመን ይግበሮ። ሓያል ስለ ዝኾንካ ሕጊ እምበር ዓመፅ ኣይረትዓካን እዩ። ዓወትካ ኣብ ኢድካ ስለ ዝኾነ ኣብዚ ሓድሽ ዓመት እዚ ዝግብኣካ ክትወስድ ኢኻ። ብሰባት ዝቖመ ዝኾነ ይኹን ንምንባርካ ዝጻረር ሓይሊ እንተሃልዩ ክትኣልዮ ኢኻ። ሰባት ክምንጥሉኻ ዝኽእሉ ዘበለ ንስኻ እውን ከተማልሶ ኢኻ። ነቲ ዝተናኾለካ ዘበለ ንስኻ እውን ክትጎርሓሉን ክትልብመሉን ኢኻ። ንስዕረት ተቐቢልካዮ እንተኾንካ ብፍቓድካ እምበር ብሰንኪ ብርታዕ ሓይሊ እቶም ተጻረርትኻ ኣይኮነን። ተጻረርትኻ ከማኻ ሰባት ብዘይካ ብፍቓድካ ብዝኾነ ይኹን ካልእ መንገዲ ክሕይሉኻ ዘይክእሉ እዮም። ተሰሊፎምሉ ዘለዉ መንደቕ ዓመፅ ምፍራሱ እንተበርትዓካ ካልእ መእተዊ ካልእ ኣገባብ ኣናዲ። መንደቕ ካብ ሰራሕቱ ኣይሕይልን እዩ። ሰራሕቲ መንደቕ ድማ ሰባት እዮም። ብዘይካቲ ኣብ መንጎ ጓሓላሉን ፈራድኦምን ዘሎ ነቶም ንነዊሕ ዝዓመጹኻን ንዓኻን ዝፈላለየኩም እንተልዩ ኣዝዩ ውሑድ እዩ። ንሳቶም ዘድልዮም ይፈልጡ፣ ብንጹር ይምድቡ፣ ብዘይ ቃል ዓለም ይጽዕሩሉ፣ ከይፈጸምዎ ድማ ፈጺሞም ሰላም ኣየብሉን። ግዜ ይኹን እርጋን፣ ድኻም ይኹን ሓይሊ፣ ሕማም ይኹን ሞት፣ ኩሉ ዘጋጥም ዘበለ ንሓሳቦም ኣይቅይሮን እዩ። ጸላእትኻ ነቲ ኸጥፍኡኻ ዝወስድዎ ውሳኔ ደጊሞም ኣይጠራጠሩን እዮም። ብዛዕባ ምጥፋእካ እምበር ብዛዕባኻ ፈጺሞም ኣይሓስቡን እዮም። ኣብ ቅድሚ ዓይንቶም ኣብ ምጥፋእካ ሓጊዝካዮም ክትጠፍእ ዘለካ ፍሩድ ኢኻ። ንዕላምኦም ምስ ዝኣምኑሉ ዝኾነ ይኹን ወገን ብጾታ፣ ብወገን፣ ብሃይማኖት፣ ብሕብሪ ይኹን ብዝኾነ ካልእ ምኽንያት ኣይረሓሓቑን እዮም። ንዕላምኦም ከፍርሰሎም ዝኽእል ሓሳብ ንዘለዎ ብጻዮም ወኪል ተዓመጽቲ ምዃኑ ቀልጢፎም እዮም ዘለልዩ። ንዓኻ ኣብ ቅድሚ ዓመጽትኻ ኣድኪሙካ ዝጸንሐ ነዞም ጓሓላሉ ክትቋየቖም እምበር ንኽእለዩልካ ክትእዝዞም ስለ ዘይጸናሕካ እዩ። ተኣለዩለይ ክንዲ ትብሎም ክትእለየሎም ጸኒሕካ። ኣብ ክንዲ ሓይልኻ ተርኢ ከተማርር ሓጊኻ። ምኒን ምባልካን መልቀስካን ነቶም ጓሓላሉ ኣብ ቅድሜኻን ኣብ ቅድሚ ኣሕዋትካን ዘይድፈሩ ሰብ ዓርሞሽሽ ሓይሊ ኣምሲልዎም። ሓይሊ ኣብ ዝወሓዶም መመሊሶም ይቐጽዑኻ እሞ መመሊስካ ኣበሪኽካ ትእዊ። እዚ ድማ ንዓኻ ራዕዲ፣ ንዓኣቶም ድማ ሓይሊ ክኾኖም ጸኒሑ እዩ። እትጸርፎም እናመሰለካ እትደርፈሎም ከም ናእዳ ዝድሰትሉ መረረኻ ኣቋርጾ። ዓመጽትኻ ከም ኣርሓታት ኮይኖም ክረኣዩ ዝበቕዑ ኣይኮኑን። ንቓላቶም፣ ላግጾም፣ ኣስማቶም፣ መደቦም ረሳዓዮ። ክሳዕ ክንድኡ ክብሪ ክወሃቦ ዝበቅዕ ሓደ እኳ የብሎምን። ነቲ ክትገብሮ ዝግብኣካ ጥራይ ርአ። ንነዊሕ እዋን ዝዓመጹኻ ካብ ምድንጓይካ እምበር ካብ ሓይሎም ኣይኮነን። ክቐትሉኻ ስለ ዝደለዩ የጥፍኡኻ ኣለዉ። እንታይ ክትገብር ከም ዝግብኣካ ዘተን ምርምርን ኣየድልዮን እዩ። ዘተን ምርምርን ዘድልዮ እንተልዩ፣ ምስ ኣለኻዮም ንዝስዕቦም ፍርዲ ዝምልከት ጥራይ እዩ። እቲ ዘድልየካ ፍለጦ። ንጹር መደብ ሓንጽጽ። ኩሉ ካልእ ነገር ገዲፍካ ተቓለስ። ዕላማኻ ከይተፈጸመ ቃልስኻ ብዝኾነ ይኹን ዕንቅፋት ኣይተቋርጽ። ውሱናት ሰባት ጥራይ ክስዕብዎ ዝኽእሉ፣ ሒደት ጥራይ ዘተግብርዎ ተንኮል ንምፍራስ፣ ኩሎም ሰባት ዝሳተፍዎ፣ ዝቃለስ ዘበለ ዘዕውቶ ዕላማ ስዓብ። ዓመጽቲ ንእዋኑ ንውጹዕን ድኹምን ከጽብብሉ እንተዘይኮይኑ፣ ነባሪ ሓይሊ ክህልዎም ኣይክእልን እዩ። ሓይሊ ዓመጽቲ ሓይሊ ምዕናው እምበር ሓይሊ ምህናጽ ኣይኮነን። ናይቲ ዕንወት ዝሓየሉ ዘበለ ዛዛሚ ዓወት ኣብ ምሉእ ዕንወቱ እዩ። ምዉታት ስለ ዝኾኑ ናብርኦም ብዛዕባ ምቕታልን ሞትን እምበር ብዛዕባ ሓልዮትን ህይወትን ኣይኮነን። ብዘይካ ጸርፍን ፈኸራን ምፍርራሕን ቅትለትን ዝርድኦም ካልእ ቋንቋ የልቦን። ህይወት ዘለዎ ዘበለ ኩሉ ጸላኢኦም እዩ። ዝሓስብ ዘበለ ገበነኛ እዩ። ዝሓሊ ዘበለ ከዳዕ እዩ። ጅግና ዘበለ ክቕተል ኣለዎ። ዝኣመኖም ዘበለ ክታለል ኣለዎ። ካብ ምብዕዛዝካ ተበራቢርካ ነቶም ብዘይ ፍቓድካ ዘይቆሙ ስዑራት ዓመጽቲ ኣለሊኻ ስርዓትን ሰላምን እትተኽለሉ ዓመት ይግበረልካ። ርሑስ ሓድሽ ዓመት ይኹነልካ። ካብ ገጻት ፌስቡክ ናይ ዘካርያስ ገሪማ ዝተወስደ። ሬድዮ ኤረና። መሕደር መን ኢኻ? ህይወተይ ብሓቅን ቅንዕናን ድያ ትነብር? እቲ ሰባት ዝመስሎምን ዝርድኦምን ዝሓስብዎን ሓሳብ ገዲፈ፣ እቲ ፈጣሪ ዝፈልጦ ህይወተይ ደኣ እየ ዝብል። ምኽንያቱ ንህይወተይ መወዳእትኡ ኣጥዕየ ዝፈልጣን ዝምርምራን ንሱ ስለ ዝኾነ። ንነብሰይ ዝሓታ መሕደር መን እየ? ንሕና ደቂ ሰባት ክቡራት ፍጥረት ኢና ኢለ እንተ ኣሚነ፣ መሕደር ክቡር ነገራት ክንከውን እውን ኣለና ኢለ እየ ዝኣምን። እቲ ነገራት ክቡር ሓሳብ፣ ቅንዕና፣ ኣወንታዊ ኣተሓሳስባ፣ ሓቂ፣ ፍቕሪ፣ ዲሲፕሊን፣ ቅዱስ ራእይ፣ እምነት፣ ለውሃት፣ ሰናይ ትምኒት፣ ኣኽብሮት፣ ተስፋ፣ ልግሲ፣ ምሕረት፣ ብዙሕ እዩ። ብዙሕ ኣምላኻዊ ነገራት። ነዞም ክቡራት ናይ ህይወት ጽባቐ እንተ ደኣ ክተሕድር ክኢልካ፣ ብሓቂ ግሩም ፍጥረት ኢኻ። ንህይወትካ ብሰላምን ርግኣትን ከተንብር እትበህግ በሊሕ ሰብ ኢኻ። ወላ እኳ ከም ሰብ ምስ ብዙሕ ድኻምን ውድቀትን ትንሳኤን እናነበርካ። ብኣንጻሩ፣ ሓሶት፣ ዘይንስኻ ምምሳል፣ ቅንኢ፣ መንቀኝነት፣ ጸርፊ፣ ክፍኣት፣ ተንኮል፣ ጭካነ፣ ጸለመ፣ ጽልኢ፣ በለጽ፣ ካልእ ብዙሕ ክፉእ ነገራት ክሓድሩኻ እንተ ደኣ ኣፍቂድካ፣ ብኡ መጠን ምንባርካ ይኸፍእ። ምንባርካ ግን ኩሉ ግዜ ብመን ትልክዖ ዓቢ ሕቶ እዩ። ምኽንያቱ ገለ ሰባት ምንባሮም ብሰባት ጥራይ ስለ ዝልክዕዎ። ሰባት እንተ ደኣ ጽቡቕ ኣሎ ወይ ኣላ ኢሎሞም፣ ንሳቶም እውን ንነብሶም ይጋግይዋ እሞ ናብ ጸላም የምርሑ። ስለዚ መሕደር መን ምዃንካ ንምፍላጥ ነብስኻ ምፍላጥ ጥራይ እኹል እዩ። ሓዳስ ዓመት መጸት ጥራይ ዘይኮነስ፣ ሓዳስ መዓልቲ ክትመጽእ እንከላ እውን ምስ ነብስኻ ምግምጋምን ምዝታይን ኣገዳሲ እዩ። ልዕሌኻ ንነብስኻ ዝፈልጣ ስለ ዘየለ፣ እቲ ካብ ሰባት ዝመጸካ ርእይቶ ካልኣዊ እዩ። ኣብ ህይወትካ ንመን ኢኻ ክትነብርን ከናብረካ ኣፍቂድካሉ ዘለኻ ኣጥዒኻ ምፍላጥ እዩ ምሉእ ጥዕና ዝህበካ በሃሊት እየ። ርሑስ ሓድሽ ዓመትን ቅንያት ልደትን ይግበረልና። ካብ ገጻት ፌስቡክ ኣርያም ዝተወስደ። መደብ መንእሰያት ኣብ ሬድዮ ኤረና። ዝኸበርኩም ተኸታተልቲ መደብ መንእሰያት፣ ንሎሚ ዝበልናዮ ከም ዝተኸታተልኩምዎ እዩ ነይሩ። ደጊምና ደጋጊምና ዓመት ዓወትን ምንቕቓሕን ክኾነልኩም እናተመነና፣ ክሳብ ዝመጽእ ሰሙን ምስ ተረፉ መደባት ሬድዮ ኤረና ንሓድገኩም። ሰናይ ቀነ። ሬድዮ ኤረና።